ኣብ ደቂ ገብሩ ንኡስ ዞባ ዓዲ ተከሌዛን ሕፅረት ስተ ማይ ሰብን ጥሪትን ንምፍታሕን ልምዓት ጀራዲን ንምድንፋዕን ሓዳስ ዲጋ ትህነጽ ኣላ። 60 ሚእታዊት ናይቲ ዕዮ ተዓሚሙ ምህላው ዝሓበረ ነቲ ስራሕ ዝመርሕ ዘሎ ኢንጂነር ብርሃነ ከሰተ፣ እታ ዲጋ ምስ ተዛዘመት ትሕተ ባይታውን ጽፍሓውን ትሕዝቶ ማይ እቲ ከባቢ ብምውሓስ ክሳብ 100 ሄክታር ናይ ምልማዕ ዓቕሚ ክህልዋ ምዃኑ ገሊጹ። ኣብቲ ስራሕ ካብ በረኽቲ ቦታታት ንዝወርድ ወሓይዝን ምክልኻል ድበትን ዕቱብ ኣቓልቦ ተዋሂብዎ ይስራሓሉ ከም ዘሎ ዘመልከተ ኢንጂነር ብርሃነ፣ ኣብ ልዕሊ እታ ዲጋ ዝካየድ ዘሎ ናይ ምፍዋስ ስራሕ ነዚ ዝዓለመ ከም ዝኾነ ኣረዲኡ። ኣመሓዳሪ ንኡስ ዞባ ዓዲ ተከሌዛን ኣቶ ሰሎሞን ሃይለ ኣብ ዝሃቦ ሓበሬታ፣ ነበርቲ ደቂ ገብሩ ብውህሉል ተመክሮ ናይ ልምዓት ስለ ዘለዎም፣ ነታ ዲጋ ኣብ ምርግጋጽ ውሕስነት መግቢ ክጥቀሙላ ምድላዋቶም ከጻፍፉ ኣዘኻኺሩ። ንሱ ወሲኹ፣ ምንጪ ማያት ኣሃብቲምካ ህዝቢ ሃብረንቀቓ እቶቶም ዘኻዕብትሉ ኩነታት ንምፍጣር ዝዓለመ ዲጋ ናይ ምስራሕ መደብ ድሮ ተጀሚሩ ምህላው ብምሕባር፣ ልምዓት ጀራዲን ንምምዕባል ድልውነቶም ኣጻፊፎም ከም ዘለዉ ኣነጺሩ። ናይ ማይ ጸገም እንተዘይኮይኑ ናይ ልምዓት ጀራዲን ኣፍልጦን ዓቕምን ኣለና ዝበሉ እቶም ነበርቲ፣ ምህናጽ ናይታ ዲጋ ንህዝቢ እቲ ከባቢ ዓብዪ ፍታሕ ከም ዝኾኖን ንህይወቶም ብእወታ ክልውጦ ትጽቢት ከም ዝግበረሉን ሓቢሮም። ትሕዝቶ ማይ ከባቢኦም እንተተዋሒሱ ዓቕምታቶም ኣወሃሂዶም ከልምዑ ድልዋት ምህላዎም ጠቒሶም ድማ፣ ካብ ዓዲ ተከሌዛን ናብ ደቂ ዘርኡን ዋራን ዝኣቱ ኣብ መስርሕ ዘሎ ሓድሽ ጽርግያ ምህርቶም ብኣጋ ናብ ዕዳጋታት ንኽበጽሕ ደራኺ ተራ ከም ዘለዎ ብምግላጽ፣ መንግስቲ ንዝገበረሎም ቆላሕታ ኣመስጊኖም።